ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ቀንጠብጣብ ምኽርታት። ተርጓሚ ምሕረት ኣምላኽ። ኣብ ግዜ ንእስነትካ ኩሉ ነገር ቅኑዕ እዩ ካብ ዝብል ኣምር ተኣለ። ንኹሉ ከይረኣኽዎ ኣይኣምንን እየ እውን ኣይትበል። ከመይሲ፣ ሰሚዕካ ምእማን፣ ምስ ተጎዳእካ ልቦና ምጥራይ ስለ ዝኾነ። ናይ 80 ዓመታት ፍልጠት ክትእክብ፣ ናይ ግድን ኣብዛ ምድሪ 80 ዓመታት ክነብር ኣለካ ማለት ኣይኮነን። እንታይ ደኣ፣ 80 ዓመት ንዝነበሩ ብትሕትና ክትሓትት ኣለካ። ምኽሪ እንተ ደኣ ሰሚዕካ፣ ብነጻ ክትመሃር ኢኻ። ኣይሰምዕን እየ እንተ ኢልካ ግን፣ ብዋጋ ከም እትመሃር ፍለጥ። ብዋጋ ምምሃር ከኣ ኣድካምን ቀጨውጨው ዘብልን እዩ። በሊሕን መስተውዓልን እንተ ደኣ ኾይንካ፣ በቲ ኣብ ርእሲ ሰብ ዝወረደ ክትመሃር ኢኻ። ዓሻ እንተ ደኣ ኾይንካ ግን፣ ኣብ ገዛእ ርእስኻ ምስ ወረደ ክትመሃር ኢኻ። ለባማት ከኣ ካብቲ ዝወረደካ ክመሃሩ እዮም። ዝተራእየካ ርኢ፣ ዘይተራእየካ ኣጣልል። ንባዕልኻ ጽቡቕ ጌርካ ዘይተረዳእካዮ ነገር ንኻልኦት ኣይትምሃር። ዘይጠዓምካዮ ንሰብ ኣይትጋብዝ። ንኹሉ ዝሰማዕካዮ ኣይትእመን። ዝረኣኻዮ ዘበለ ኩሉ ሃበኒ ኣይትበል። ዝተዛረብካዮ ዘበለ እውን ኩሉ ግበርዎ ኣይትበል። ንሰብ ዝሃብካዮ ረስዓዮ እምበር ኣይትዛረበሉ። መወዳእትኡ ከይረኣኻ ውዳሴ ኣይተብዝሕ ወይ ኣይትንኣድ። መዓልቲ ከይዓረበት ሎሚ መዓልቲ ጥዕምቲ መዓልቲ እያ ኣይትበል። ዓይንኻ ንቕድሚት እኳ እንተረኣየ፣ ብልብኻ ግን ብዛዕባ እቲ ብድሕሬኻ ዘሎ ሕሰብ። ኣብ ጽባሕ ንኽትበጽሕ ነቲ ናይ ትማሊ ትረስዓዮ። እትኸዶ ከይጠፍኣካ ዝመጻእካዮ ኣይትረስዕ። ናይ ኣቦታትካ ጽቡቕ ስራሕ ኣብነት ጌርካ ተጓዓዝ። ካብ ዘሕለፍዎ ህይወት ተመሃር ደኣ እምበር፣ ኣድናቕን ወቓስን ጥራይ ኣይትኹን። ካልኦት ክኾንዎ ዝግብኦም እናፈለጥካ፣ እስኻ ክትኮኖ ዝግብኣካ ከይጠፍኣካ ተጠንቀቕ። ንስኻ እውን ኣብ ቅድሚ ታሪኽ ምዃንካ ኣጸቢቕካ ፍለጥ። ክፍኣት ኣየሙቕካ፣ ሰናይ ነገር ኣየቋርርካ። ንኽፍኣት ዓቕሚ እንተ ደኣ ኣሎካ፣ ንጽቡቕ ነገር እውን ኣለካ። ስለዚ፣ ስራሕካ ናይ ምርጫኻ ውጽኢት እዩ እሞ፣ ሕሰበሉ። ገንዘብ ንናይ ገንዘብ ሕቶ ጥራይ እዩ ዝምልስ እሞ፣ ንኹሉ ነገር ገንዘብ ወይ ዋጋ የውጽኣለይ እዩ ቢልካ ኣይትሕሰብ። ናብ ዘለዎ ሰብ ኣይትጉየ። ምጽዋትካን ስራሕካን ከም ዓቕምኻ ደኣ ይኹን እምበር፣ ካብ ዓቕምኻ ንታሕቲ ኣይኹን። ድኻ ከለኻ ተለቂሕካ ህያብ ኣይትሃብ። ብዙሕ እንተ ዘይተሸጊርካ፣ ንቐንጠመንጢ ቢልካ ኣይትለቓቓሕ። ግቡእካ ወይ ዕዮኻ እንተ ደኣ ወዲእካ፣ ነቶም ካልኦት ዕዮኦም ዘይወድኡ ሓግዞም። ንሃብታም ኣይትስሓቆ፣ ጉልበት ድኻታት ኣይትመዝምዝ። ብዘይ ሰብ፣ ሰብ ኣይኮንካን እሞ፣ ሰብ ኣይትጽላእ። ዝደየብካሉ ኣስካላ ኣይትርግሓዮ። ከመይሲ፣ ንኽትወርድ እውን ስለ ዘድልየካ። ነንዝረኣኻያ ሰበይቲ ናይ ምፍታው ጠባይ ከይገደፍካ ሓዳር ኣይትጀምር። ከይተሓተትካ ኣማኻሪ ኣይትኹን። ኣብ ዘይጸውዑኻ ቦታ ኣቤት ኣይትበል። ከይሸሙኻ መራሒ ኣይትኹን። ጉድለት ኣብ ዘይብሉ ቦታ ግዜኻ ኣይተባኽን። ኣብ ገጽ ሰብ ተጸጊዕካ ክስሕቁልካ እትስሕቕ፣ ክቐጽዑኻ እትበኪ ኣይትኹን። ዘረባኻ ብልክዕ፣ ቃልካ ብላዛን ጣዕምን ድምጽኻ እውን ብህድኣት ኣመሓላልፍ። ዕዉር እንድዩ ከይብሉኻ፣ ዘይረኣኻዮ እረኣየኒ ኣሎ ኣይትበል። ጨካን እንድዩ ከይብሉኻ፣ ዘይሰማዕካዮ ኣውያት እሰምዕ ኣለኹ ኣይትበል። በቃቕ ንኸይብሉኻ እውን ዘይዓቕምኻ ክሕግዝ እየ ኣይትበል። ኣይርድኦን እዩ ከይብሉኻ፣ ዘይተረዳእካ ከም ዝተረዳእካ ኣምሲልካ ኣይትሕለፍ። ሓደ ጽቡቕ ፍልጠት ከይጨበጥካ ዝወዓልካያ መዓልቲ ከም ዝነበርካያ ኣይትቑጸራ። ስለዚ ኩሉ ግዜያት መጻሕፍቲ ኣንብብ፣ ምሁራት ሕተት፣ ንኹሉ ነገር ከይነዓቕካ ስማዕ። ስልጣን ኣብ ዝሓዝካሉ መራሒ ደኣ እምበር ኣዛዚ ኣይትኹን። ኣርኣያ ብምዃን ቀቅድሚ መጓሰ ህዝብኻ ኮይንካ ደኣ ኣስዕቦም እምበር፣ ብድሕሪት ኮይንካ ኣይትቐድም። ብዕላማ ንበር። ኣብ ጉዕዞ ህይወት ዘጋጥሙኻ መሰናኽላት ዘጽንዑኻን ዝምህሩኻን ደኣ እምበር፣ ስራሕካን ጉዕዞኻን ዘቋርጹኻ ኣይኹን። ህይወት ቤት ትምህርቲ እያ እሞ፣ ከይፈለጥካዮም ብዙሓት ትምህርታት ከየምልጡኻ ተጠንቀቕ። ናይ ግዜ መከራ ፈተውትኻ ኣይትረስዕ። ናይ ሎሚ ሰብ ጥራሕ ኣይትኹን። ነቲ ናይ ትማሊ እውን ዘክሮ። ንምንታይሲ፣ ክሳድ ዝተፈጥረ ንድሕሪት ግልጽ ኢልካ ንኽትርኢ እዩ። ዓለም ተቐያያሪት እያ። ልዕል ኮነ ትሕት እንተበለት ኣይትሸገር። ጸሓይ ድሕሪ ብዙሕ ዝናብ እያ ትወጽእ። ድሕሪ እቲ ዝረኽበካ መከራ ድማ ዓቢ ምጽንናዕ ክኸውን እዩ። መንቀፍቲ ማለት ነቐፌታ ኣይትጽላእ። ነቐፌታኻ ግን ኣጸቢቕካ ጽርዮ። ንሓሶት ዘይኮነስ ንስለ ሓቂ ተገፋዕ። ንኻልኦት ኣፍቅር። ፍቕሪ ውህብቶ ደኣ እምበር ልቓሕ ኣይኮነን እሞ፣ ኣየፍቀሩንን ቢልካ ብዓንቀጽ ኣለቃሕቲ ኣይትኽሰስ። ዝተረዳእካ ካብ ምግባር ድሕር ኣይትበል። ናይዛ ዓለም ሰብ ብዘይፍላጥ እዩ ዝፈትወካን ዝጸልኣካን። ኩሉ ግዜ ንልዕሌኻ ዘለዉ ዘይኮነስ፣ ነቶም ትሕቴኻ ዘለዉ ተመልከት። ድምጺ ንዘይብሎም ድምጺ ኩኖም። ንዝተጠቕዑ ተማጎተሎም። ሓቂ ሓቂ እያ ብምባልካ፣ ነቲ ሓሳዊ ፈታዊኻ ጥራሕ ኢኻ እትኸስር። ሓቂ ሓቂ እያ ብምባልካ ግን፣ ነቲ ሓቀኛ ፈታዊኻ ኢኻ እትኸስቦ። ደገፍቲ ማለት ሰዓብቲ ማለት ኣይኮኑን። ስለ ዝደገፍኻ ኸኣ፣ ኩሉ ዝሓዝካዮ ሓቂ እዩ ቢልካ ደረቕ ኣይትኹን። መን ይፈልጥ፣ ሎሚ ሆ ሆ ዝብሉልካ ሰባት፣ ሎሚ ንኽርስዑኻ ክኸውን ይኽእል። እንተ በኸዩልካ እውን፣ ቃልካ ማሪኽዎም ዘይኮነስ፣ ዝሞተ ዘመዶም ዘኪሮም ክኾኑ ስለ ዝኽእሉ፣ ኣልቂሶምለይ ቢልካ ዘረባኻ ገደብ ኣልቦ ኣይትግበሮ። ንሓቂ ብብዝሒ ደገፍቲ ከይትመዝና ተጠንቀቕ። ንሓቂ እምበር ንኸይብሉኒ ኣይትንበር። እዚ ክብለካ ከለኹ ግን፣ እቲ ትነብረሉ ህዝብን ባህልን ምስ ሓቂ ክሳብ ዘይተጋጨወ ኣይትከራኸር። ሰባት ባህሎም ፈሊጥካ ምስ እተኽብረሎም እዮም ዝቕበሉኻ። ኣስተውዕል፣ ቁልዕነት ከምቲ ዝለስለሰ መሬት፣ ንእስነት ኣዝመራ፣ ሽምግልና ኸኣ ዘመነ ዓጺድ እዩ። እቲ ምስ ዓበኻ እትዓጽዶ ናይ ግዜ ንእስነትካ ኣዝመራ እዩ እሞ፣ ሎሚ እንታይ ዓይነት ዘርኢ ትዘርእ ኣሎኻ ፍለጦን ተጠንቀቐሉን። ንዘይፈልጡ ሰባት ሓግዝ። ፍልጠትካ ኣብ ልዕሊ ዘይፈልጡ ሰባት ከይትፈርደሉ ተጠንቀቕ። ሓደ ብትዕቢት ዝዘቕበበ ፈላጥ፣ ምድቡ ምስቶም ዘይፈልጡ እዩ እሞ፣ ፍልጠት ዕዳ ከይኮነካ ነቶም ዘይፈልጡ ርድኣዮም።